ዝኸበርኩምን ዝኸበርክንን ሰማዕትና፣ ምስ መደባት ድምፂ ሓፋሽ ሓቢርኩም ትከታተሉና ክትህልዉ እምንቶና ልዑል እዩ። ምዛ ኣቐዲምኩም ክትከታተልዋ ዝጸናሕኩም ደርፊ ናይ ፈጨው ቁሩብ ኣቋሪጽናኩም ንኸውን ኢና። ግና ምኽንያት ኣለና ነዛ ጣዕመ ዜማ ምምራጽና። ዮናስ፣ ምዘን ደርፍታት ናይ ፈጨው ተጸሚድካ ኢኻ ቀኒኻ። እስከ እንታይ እቲ ምኽንያት ገለ በለና። ሕራይ፣ እቲ መበገሲ ምናልባት ከም ዝበልክዮ ተጸሚድና ቀኒና ኣሎና። እዘን ብፈጨው ዝፍለጣ ጓይላ ናይ ሜዳ ብወዲ ትኹልን ብጾትን ዝተደርፋ እየን። እዘን ደርፍታት እዚኣተን ካብተን ጉሉሓት ኣብ እዋን ብረታዊ ቃልሲ ዝፈረያ ደርፍታት እየን። እዘን ደርፍታት እዚኣተን ዝሰምዕ ሰብ ኣብ ስምዒት እዩ ዝኣቱ። ወኒ ዘለዓዕላ ደርፍታት እየን። ኣብቲ እዋን ብረታዊ ቃልሲ እዘን ብፈጨው ዝፍለጣ ደርፍታት ብጥርኑፍ ክፈርያ ከለዋ ግን ዕላማ ነይርወን እዩ። እቲ ዕላመአን እንታይ እዩ? ኣብቲ እዋን እቲ መግዛእቲ ኮነ ኢሉ ንባህልን መንነትን ህዝቢ ኤርትራ ንምድኻም ጻዕርታት የካይድ ነይሩ። ናይቲ ኢትዮጵያዊ ደርፍታት ከም ዝዕብልል ይገብር ነይሩ ማለት እዩ። ነዚ ንምምካት ተባሂለን ዝወጻ እየን እዚኣተን። ህዝቢ ኤርትራ ናቱ ባህልን መንነትን ከም ዘለዎ ንምንጽብራቕ፣ ነቲ ናይ መግዛእቲ ውዲታት ንምፍሻል ተባሂለን ዝተፈላለየ ትሕዝቶ ኣለዎ። ገሊኡ ካብቲ ናይ ቀደም ደርፍታት ዝወጸ እዩ። ምስኡ ኸኣ እቲ ግጥምታት ከኣ ንሰውራዊ ኩነት ዘንጸባርቕ፣ ነቲ ዝነበረ ኩነታት ናይ ቃልሲ እውን ዘንጸባርቕ ትሕዝቶ ዝነበሮ ደርፍታት እዩ። ስለዚ እዘን ብፈጨው ዝፍለጣ ደርፍታት ፍሉይ ጦብላሕታ ዘለወን እየን። ዝያዳ ኸኣ እቲ ዘርከበለን ፍሉይ ጦብላሕታ ክፈጥረሉ ግድን እዩ። እስኪ ክሓተኪ ዳናይት፣ እስኺ ኸ ከመይ ትረኽብየን እዘን ናይ ፈጨው ደርፍታት? ጽቡቕ ኣለኻ ዮናስ፣ ዝበዝሐ እኳ እስኻ ገሊጽካዮ ኣለኻ። ከምቲ ኣቐዲምካ ክትገልጾ ዝጸናሕካ፣ ናይ ፈጨው ደርፍታት ውዑይ ህርመት ዘለዎም ደርፍታት እዮም። ኣዝዮም ታሪኻውያን፣ ዘይምነዉ ደርፍታት ሰውራ ምዃኖም ዝያዳ ንፈልጥ። ክሳብ ክንድዚ ዓሚቕ ትሕዝቶ ከም ዘለወን ከኣ ምግንዛቡ ኣገዳሲ እዩ። ከም ደርፊ ጥራይ ኣይኮናን፣ እዚኣተን ቅርስታት ከኣ እየን። ኣብ ዝኾነ እዋን ኢና ንጥቀመለን። ኣብ ሬድዮ እውን ሓደ ሓደ ግዜ ንሰማዕትና ንመበራበሪ እውን ኢልና ንጥቀመለን ኢና እዘን ደርፍታት እዚኣተን። ኣብዚ ጓይላ እዚ ዝስማዕ ድምጽታት ኣሎ። ንወኒ ከለዓዕል ተባሂሉ በቶም ኣባላት ናይ ባህሊ ዝነበሩ ኣብቲ እዋን እቲ ምስ ወዲ ትኹል ዘድምቑሉ ዝነበሩ ብኸበሮ ይኹን ብምቕባል ይኹን ርሱን ንኽኸውን እቲ ደርፊስ ሓጊዙ እዩ። ትብኡ ዘሎ ንሰምዖ ወንኻ ዘለዓዕል ቃላት ኣሎ። ስለዚ ፈጨው ሓንቲ ካብተን ቅርስታትና እየን። በዚ ኸኣ ኢና ልዑል ኣኽብሮት እንበል። እሞ ዮናስ፣ ዝያዳ ትሕዝቶ ናይቲ መደብ ምስ ኩሎም ሰማዕትና ኮይንና ንኽንከታተሎም ጋሻ እውን ዓዲምካ ኣለኻ መስለኒ። ናብ ሙሉእ ትሕዝቶ ተሰገርና ከመይ? ሕራይ፣ ጋሻና ገዲም ተጋዳላይ ድምፃዊ ተኽለ ክፍለማርያም ወዲ ትኹል እዩ። ቆጺርናዮ፣ ኣብ ሰዓቱ ኸኣ መጺና። በዚ ኣጋጣሚ እዚ ነመስግኖ። ብዛዕባ እዚ ስፍሕ ዝበለ ዕላል ኣካይድና ኣሎና። ዝኸበርኩም ተኸታተልቲ መዘናግዒ መደባት ሰንበት ምስ ድምፂ ሓፋሽ፣ ሕጂ ናብ ሓደ ህቡብ ሃገራዊ ስነ ጥበባዊ ኢና ንሰግር ዘሎና። መን ምዃኑ ድሮ ተገንዚብኩሞ ክትኮኑ ትኽእሉ ኢኹም። በዘን ኣቐድም ኣቢለን ክንሰምዐን ዝጸናሕና ብፈጨው ዝፍለጣ ዕሙራት ንወኒ ዘለዓዕላ ደርፍታት። እሞ ወዲ ትኹል፣ መጀመርያ ዕድመና ኣኽቢርካ ብምምጻእካ ብስም ተኸታተልቲ ነመስግን። ንዓይ እውን ከምዚ ዓይነት ዕድል ዋላ ተደጋገመ ዓቢ ክብረት ስለ ዝኾነ፣ ከምዚ ምግባርኩም እውን ናይ ብሓቂ ዓቢ ምስጋና የቕርብ። ቅድሚ ናብቲ እነዕልለሉ ጉዳይ ምሕላፍና፣ እዚ ዘመነ ኮሮና ከመይ ትሰግሮ ኣለኻ? እምቧእ፣ ዘመነ ኮሮና ዳርጋ ኣብ ገገዛኻ እያ ኮይና። ዳርጋ ንሕና እኳ ኣብቲ ናይ ኣርትን ስነ ጥበብን ስለ ንዋሳእ፣ ዳርጋ ሓደ ሓደ ወስ ምባል እውን ኣይሓመቕናን። ብዝኾነ ካብዚ ኩሉ ነገር፣ ካብቲ ካልእ ኮፍ ዝበለስ ንሕና ኣብ ስራሕና ኢና ኔርና ማለት እየ። ብዝኾነ ግን ሕጂ እዚ ዓድና ብሩኽ እዩ። እዚ ዓድና ናይ ብሓቂ ጸጋ ዘለዎ ዓዲ እዩ። ዓዲ ዓበይቲ። ልዕሊ ዝኾነ ምስጋናይ እውን ርእሱ፣ ሓኻይምና ኣብዚ እዋን እዚ ዝገበርዎ ትውፊት፣ ዝገበርዎ ናይ ብሓቂ ዝገብርዎ ዘለዉ ኩሉ እንዳኸዱ ብዛዕባ ንህዝቢ ኣገልግሎትን ድሕነትን ሳላ ውሕሉል ትውዳበ ከይተሰምዐ ሓመድ ድበ ዳንዴር ኣባይ ነበር ኮይኑ ህዝብና ቀሲኑ ትብል እውን ሓንቲ ደርፊ ዝገበርኩዋ ኣላ። ምኽንያቱ ሳላ መን ተልካ ሳለኦም ጥንቃቐ ዝዓበየ ኩሉ ከዕርፍ ኣብ ገገዝኡ እሶም ዕርፊ ዘይብሎም ልክዕ ከምቲ ናይ ቀደም ኣነ ክሓልፍ እስኻ ጽናሕ ዝነበረ ዝገብርዎ ስራሕ ኣብዛ ናይ ብሓቂ ተኣፋፊት ግዜ ዝገብርዎ ዘለዉ ኣበርክቶ ከየመስገንኩም ኣይተርፍን። እሞ ወዲ ትኹል፣ ንስኻ ካብ እዋን ብረታዊ ቃልሲ ጀሚርካ ድሕሪ ናጽነት እውን ከም ዝትብሎ ዘለኻ ዋላ ነዚ ናይ ኮሮና ከይተረፈ እውን ደሪፍካሉ ኣለኻ። ብሞያዊ ኣበርክቶኻ ዘይፈልጥ የለን፣ ከነላልየካ ኣይኮናን። ሕጂ ዓዲምናካ ዘለና ወዲ ትኹል ኣብዘን ብፈጨው ዝፍለጣ ርሱናት ጓይላ ናይ ሜዳ ኢና ተኪርና ክነዕልል። ንድሕሪት ክመልሰካ፣ ብኸመይ እየን ተበጊሰን እዚኤን? እቲ ሓሳብ ብኸመይ እዩ ነቒሉ? ኣበየናይ እዋን ከ ነይሩ? ብጣዕሚ ክብረት ይሃበለይ። ብሓቂ ክለዓል ዝግብኦን ናይ ብሓቂ ከኣ ክዝረበሉ ዝግብኦን እዩ። ክብረት ይሃብካ። እቲ ሕቶ እዚ ናይ ፈጨው ዝበሃል ነገር ኣጋጣሚ እዩ መጺኡ። እቲ ኣጋጣሚ እንታይ እዩ? ኩሉ ግዜ ከምቲ ናይ ተጋዳላይ ብንቕሓትን ብተወፋይነትን ነቲ ሃገር ኣገልጊሉ ኣነ ክሓልፍ ንስኻ ጽናሕ እንዳበለ ብግብሪ ዝስዋኣሉ ዝነበረ ግዜ እዩ። ኣነ 77 እየ ተሰሊፈ። ብዝኾነ ግን ካብቲ ዝተሰለፍክዎ ማንጁስ እንዳበሉ ንዓና ዓበይቲ ካድራት ህዝባዊ ግንባር ናይ ብሓቂ ንኹሉ ነገር ካብ ዝደቐቐት ክሳብ ዝዓበየት ተመክሮ ናይ ህዝባዊ ሓይልታትን ናይ ህዝባዊ ግንባርን እንዳገለጹ ዕላምኡን መደባቱን ናይዚ ንገብሮ ዘለና ቃልሲ እንታይ ምዃኑ ብግቡእ እንድሕር ደኣ ኣብ ሓንጎልካ ኣትዩ፣ እትረፍ ንሃገርካ ንጎረቤትካ እውን ይኽወን እዩ። ትረፍ ንሃገር። ስለዚ ኣብቲ እዋንቲ ተጋዳላይ ብዝገብሮ ዝነበረ ተኣምር፣ ብዝገብሮ ዝነበረ ናይ ብሓቂ ጅግንነት፣ ኩሉ ግዜ ድሕሪቲ ኲናት፣ ድሕሪቲ ዝኾነ ይኹን ነገር መበራበሪ፣ መረስዒ ጥራይ ዘይኮነ ዝን ከይብል፣ ገለ ተሰዊኡ ገለ ህሉ፣ ኣብዚ እዋን እዚ ኸዓ ኩሉ ግዜ ብጓይላ ከም ትርኢት መግለጺ ወይ ከዓ ከም መበራበሪ ዝዓይነት ሓሳባት እያ መጽያ እታ ፈጨው። ኣብቲ ኩነታት ግን ክንመልኦ ከለና ግን ኖርማል ኢና ኩልና ኣባላት ማእከላይ ባህሊ ውድብ ኣብ ዓራግ ከም መበገሲ እኳ ኣብ ሓልሓል ቀደም እንዳ ኣርባዕተ ከለኹ ዝገበርክዋ እያ። እታ ፈጨው ትበሃል መጀመርያስ ከም መጀመርታ እያ ነይራ። ደሓር ግን ኣነን ነጸረኣብ ሻውል ናይ ብሓቂ ነዛ ናይ ፈጨው ብጊታርን ክራርን ጌርና ከመይ ጌርካ ነዚኣ ጀመርክዋ ቀደም ከመይ ጌርና እስኪ ኣዕቢና ብዙሕ ተቐባልነት ስለ ዝነበራ መንግስተ ሰማይ ኣዋርሶ ሃይለ ዓሲምባ ዓብዪ ደራሳይ ዝነበረ እንዳ ኣርባዕተ ከለና ሓላፊ ናትና ዝነበረ እዩ እውን ብሓቂ ኣብቲ ሽዑ ዝገለጾ እዚ በዓል ጎምበል ዝብል ኣገላልጽኡ እውን ፈጨው ዝእምት ስለ ዝነበረ እታ መበገሲኣ ካብኣ እያ። ደሓር ግን ምስ ነጸረኣብ ወዲ ሻውል ነዚኣ ኣግፊሕናን ብተቐባሎን ዝተፈላለየ ሪሚክስ ናይ ዓበይቲ ደረፍቲ ከም በዓል ጸሃይቱ በራኺ፣ ከም በዓል ኣምለሰት፣ ከም በዓል በረኸት ዝነበረ ደርፍታት ኣብ ሜዳ ገባቢርና ኖርማል ጓይላ ካልእ ናይ ቪድዮ ምምላእ ስለ ዝነበረና ኣብቲ ናይ ቪድዮ ምምላእ እዩ ኣብ መወዳእታ ነዛ ናይ ጓይላ እስኪ ምልእዎ ትብል ርእይቶ ስለ ዝነበረት እስኪ ብኸምዚ መንገዲ እስኪ ነዚ ኩነታት ስለ ዝነበረት ካብኣ ተበጊስና ኢና ነታ መንገዲ መሊእናያ። ምኽንያት እንድሕር ኮይኑ ግን እንታይ ነይራ ሓንቲ ሽዑ እዋን ኣብ 74 ናይ ኣውገት ውዕውዕ ዝነብረሉ ኩነታት እዩ ነይሩ። ውዕውዕ ኩነታት ነይሩ። እቲ ምድምሳስ እቲ ነፃ ሓራ ምውፃእ ናይ በዓል ኣውገት ምስ ነበረ ማእለያ ዘይብሉ ካሴት ናይ ኣምሓራ እዩ ነይሩ እቲ እዋንቲ። ድሙ ድሙ ስዋ ገለ ምዝንጋዕ ገለ ስለ ነበረ ኣብቲ እዋንቲ ኩሉ እቲ ሽዑ ዝነበረ ኩነታትና ኣብ ምዝንጋዕ ኣርባዕተ ደርፊ ሒዙ እዩ ሰብ ጃርክ እንዳበለ ክስዕስዓሉን ከብሎን ደምስ ነይሩ። ሕጂ ከምቲ ዓንተው ዘልኩኻ ከዓ ነዚ ዝያዳ ዓብሊሉ ዘሎ ባህሊ ናይ ኣምሓራ ወይ ከዓ በቲ ዝፀንሐ ቴፕ ነብሰ ከፍ ቴፕን ካሴታትን መሊኡ ጸኒሑ ኣብቲ ዓዲ ኣብቲ ኣውገት። ነዚ ንምዕብላሉ እቲ ባህልና ከዓ ንምንጋሱ እቲ ተጋዳላይ ንዕኡ ቋንቋ ናይ ተጋዳላይ ክንገብር ንምባል ኢና ሕጂ ሽዑ ከም ዓባይ ነጥቢ መበገሲ እውን ናይ ኣምሓራ ክሳይ ስለ ዝነበር ኣብቲ እዋንቲ ንዕኡ ንምጥፋእ ኢና ከማን እቲ ቀንዲ ስራሕና ከም መበገሲ ድሓር ተጠቐምናላ እዛ ናይ ፈጨው ኣዕቢና ዝመላእናዮ እሞ እዛ ናይ ፈጨው ትበሃል ናይ ብሓቂ ኢኻ ኣርእስቲ ኣምጺእካ ሓቂ መበራበሪ ናይ ተጋዳላን ገድልና ዝነበረ ተደጋጋሚ ኣብ ኩሉ ሓንጎል ሰብ ልቢ ሰብ ሰሚሩ ዘሎ ዜማታት ምዃኑ ነዚ ምዝካርካ እውን ብጣዕሚ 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 የመስግነካ። ከምዚ ጥቕስ ተብሎ ዝጸናሕካ መግዛእቲ ኮነ ኢሉ ናቱ ባህሊ ነቲ ናህና መንነት ንምጥፋእ እውን ይሰርሓሉ ነይሩ። እዛ ፈጨው ከኣ ከምዚ ትብሎ ዘለኻ ዓቢ ተራ ነይርዋ። ክሳብ ሕጂ እውን ዝምነዋ ኣይኮናን እዘን ኣብኣ ዘለዋ። እዛ ፈጨው ትብል ቃል ንባዕላ ብኸመይ እያ ስያሜ ኮይና? ፈጨው ጥራይ ኣይኮነን፣ ካልእ ሽም እውን ብዙሕ ኣብ ደገ ትኸይድ ስኻ ነናታ ድራግ ብልዋ፣ ፈጨው ብልዋ፣ ሽም ብልዋ ብዙሕ እዩ። ብጣዕሚ እያ ፍትውቲ። ኣብ ብዙሕ ቦታ ዝደገ ዑደት ንገብረሉ ነበርና። ገርመካ ኢሳ ካብ ሱዳን ኣትሒዝካ። ሕጂ ንሕና ከም ኖርማል ጓይላ ኢልና ኢና ጌርናዮ ምስ ማእከላይ ባህሊ ምስ ወዲ ሻውል ክንመልኣ ከለና። ሰብ ግን ፈጨው ኢሉ፣ ምኽንያቱ ኩሉ ግዜ እንታይ ነይርዋ መስለካ፣ ዋላ ኣነ ክሪኣ ከሎ ኩሉ ግዜ እቲ ሽም ሰብ ጥዋፍ መርሕ ገለ ዝብል ምስላ ኣሎ። እቲ ህዝቢ ክብሎ ከሎ እውን ንርእሱ ናቱ እዩ ድቦ። ምኽንያቱ ካብኣ እውን ከምኡታት እየ ተዓዚበ። ምኽንያቱ እታ ደርፊ እቲኣ ክትሪኣ ከለኻ ነቲ ወንን ሳዕስዒትን ናይ ተጋዳላይ ፍሉይ ሳዕስዒት ሂቡ ነቲ ጓይላ። ንሕና ኣብ ዓድና ንፈልጦ ነበርና ጓይላ ካልእ እዩ፣ ዝሑል እዩ፣ ዝሕል ኢሉ ታሽሙ። ምስቲ ፍጥነትን መንፍዓትን ጅግንነትን ስራሕን ዝኸይድ ዝነበረ ቅልጡፍ ጓይላ እዩ ነይሩ። ቅልጡፍ ጓይላ ስለ ዝነበረ ንኣብነት እዚ ንሕና ንጥቀመሉ ዝነበርና ህዝብስ ኣብዚ ምጺኻ ክስዕስዐሉ ኣይክእልን እዩ። ምኽንያቱ ነንበይኑ እዩ ነይሩ። ሕጂ እቲ ፈጨውሲ ካብቲ ዝነበረ ዝያዳ ቶን ወሲኑ ስለ ዝነበረ ክኸውን ይኽእል ፈጨው ኢልዎ። ብጣዕሚ ከኣ ርሱን ስለ ዝነበረ እሱ ከኣ እዩ ፍቱው ገይርዋ። እሱ ጥራይ ዘይኮነ ብዝኾነ ቦታ እስኻ ኣብ ደገ ዝኾነ ስዕስዕ ኣብ ዝኾነ ባር ድዩ ብዝኾነ ናይት ድዩ ንሱ ክትጥቀመሉ ኢኻ ትርኢ እሞ እታ ፈጨው ህዝቢ ዝሃባ ተዓዛብን ሰማዕን ዝሃባ ደኣ እምበር ፈጨው ኢልና ንሕና ሓቂ ትሓይሽ ኣይበልናን። ቅድሚኡ እንታይ ይፈታተን ነይሩ ወዲ ትኹል? ቅድሚ ፈጨው ኮይና ተወዲባ ከም ዝበልካዮ ትገብርዎ ነይርኩም ዶ ብንጽል? እግበር ነይሩ። ሕጂ እንታይ ኣነ መብዛሕትኡ እቲ ክእለት ናተይ እቲ ካብ ዓዲ ሒዘ ጥሪም እንዳበልና ዝመጻናዮ ታሽሙሲ ጓይላታት እዩ ነይሩ። ኣነ መብዛሕትኡ ናተይ ከዓ እቲ ጓይላ እዩ ኣብ ኩሉ ነገራት። ግን ዋላ ኣብ ዓዲ ከለኻ እውን ጓይላ እየ ዘጻውት ነይረ። ሕጂ እታ መሰረታዊት ንሳ ካብኣ ድመጸት ንተጋደልቲ ዘጻውተላ ዝነበርኩ፣ ኣብ ታዕሊም ኣብ ማይመት እውን ርእሱ ኣብ ጥሑናን ኣብ ዝተፈላለየ እጻውት ስለ ዝነበርኩ፣ ኣብ ሰራዊት በቲ ውግእ ንውዕል ክንዋጋእ ንውዕል፣ ኣብቲ ዕርፍቲ ግዜ ከዓ ጓይላ ክራር ኣምጺአ ከዓ ኩሉ ግዜ ክራር ነይራህና ኣብ መስርዕና። ኣብ ኲናት ክንገብር ከለና ኣብ ታሽ መጽእ ኣብ ተዛማዲ ሰላም ክኸውን ከለኻ ብክራር ጌርና ክንጻወት ድኻን ከማን ኣይነበሮን። ሕጂ እቲ እንታይ እዩ መበገሲ ናይቲ ቅድሚኡ ዝነበረና ቅዲ እዩ ነይሩ። ግን እንታይ ኢና ወሲኽናሉ? እዚ ሕጂ ሓንቲ ጽብቕቲ ማእከላይ ባህሊ እዚ ናይ ኣምሓራ ከም ዝብለካ ዘለኹ ዕብለላ ምስ ነበረ እቲ ነጻ ሓራ ምስ ኣውጻእናዮ፣ እዚ ሲ ንምንታይ ናይ ኣምሓራ ጥራይ ደርፍታት ዝብል ብዙሕ ስምዒት ስለ ዝነበረ ኣብ ኩሉ ኣሃዱ ደሓር እዝከረኒ ካብ ዓበይቲ ሓለፍትታትና ርእይቶ እዚ ብኸምዚ ዘይትካእ፣ እዚ ብኸምዝን ከምዝን ከምዝን ዘይዝረብ ስለ ዝተባህለ ኣብታ እዋን እቲኣ ዝከረኒ ሽዑ ኣነ ኣብ ናይ መበል 10ይ ዓመት ናይ ቤት ትምህርቲ ሰውራ በዓል ለሚን ለሚናይ ዝነበረሉ ግዜ ዝደረፍናሉ፣ በዓል ፍሒራ፣ በዓል እዚ ዳዕሮ፣ ዓባይ ዳዕሮ ዝብል ዝገበረሉ ግዜ ነይሩ። ሽዑ ዓበይቲ ሓለፍትታትና ሽዑ እዋን እንታይ ይብሉ ርእይቶ ኣምጺኦም፣ እዚ ጓይላ ናይ ኣምሓራ ዓብሊሉ ዘሎሲ ወዲ ትኹል እዚ ጌርካ ደይትገብር ከምኡ ዝብል ርእይቶታት መጺኡ። ሕጂ ነዚ ናይ ብሓቂ ክስታይ ገይረ ኣነ እምበኣር ኢልና ሽዑ መወዳእታ ናይ ቴሌቪዥን ምምላእ ኣብ ዓራግ ምስ ነበረ ስቴጅ ተኺልና ቪድዮ ምምላእ ማለት እየ። ኣጋጣሚ ሕጂ እቶም ባህሊ ከም ዘለናዮ ኩልና ተረዳዲእና እምበኣር እዚኣ ናይ ጓይላ ኢልና በረቐ ኣብ እንዳ ዜና ዝነበረ ናይ ብሓቂ ዓበይቲ ክኢላታት በዓል የሴፍ ኣሎ ከማን ኣብዚ እወ፣ በዓል በረቐ ሽዑ ዝመልእዎ ዘይ ክሳብ ሕጂ ከማን ዝኾነ ናቱ ባህሊ ዘይቀነሰ ከምኡ ዓይነት ኣመላልኣት ናይ ሜዳ ክሳብ ሕጂ ንሱ እቲ ዝተመልአ ንሱ እዩ ዘሎ። ድሕሪ ወሊዕካያ እዛ ፈጨው ትበሃል እንድዒ እንታይ ዓይነት ኣመላልኣ ስቱድዮ ነይርና እዩ ዝገርመካ። እሞ እታ ዕላማኣን መንገዳን ኣብቲ ደሓር ኢና ጠርኒፍናያ እምበር ከም ኣበጋግሳ ናተይ ናይ ጓይላ ካብ መጀመርያ ጓይላ እየ ዝኽእል፣ ጓይላ ከኣ እየ ደጻወት ነይረ እሞ ነይሩና እዩ። ወዲ ትኹል፣ ቀሊል ኣይኮነን እዚ ንሰምዖ ዘለና ስምዒታት፣ እሞ ኸኣ ኣብቲ ጽንኩር እዋን ኣብ 84 እዩ። እስከ እቲ ስምዒታት ከመይ ትገልጾ ሕጂ? እወ፣ ሕጂ ጽቡቕ ከም መበገሲ ነቲ ተጋዳላይና ቁሩብ ምስቲ ኩነታት ውዕዉዕ ዝነበረ ናይ ወታደራዊ ዝነበርናዮ ኩነታት ኢልካ እዩ መበገሲ እዩ። ደሓር ግን ካብቲ ህያው ባህልና፣ ካብቲ ሃብታም ዝኾነ ናይ ዝተፈላለዩ ብሄራትና፣ ንሕና ጥራይ እኮ ኣይኮነን፣ ዋላ ናይ ትግረ ናይ ገለ እውን ንገብረሉ ነይርና ኢና፣ ጓይላ ኢልና ከምዚ ክስታይ ከም መበገሲ ንሱ እዩ ነይሩ። ደሓር ግን ናይ ብሓቂ እቲ ስምዒት መጺኡ። ብልክዕ እቲ ስምዒት ኣብ ሳዕስዒት ፍሉይ ስምዒት መጺኡ። ኣብ ደረፍቲ ካባይ ጀሚርካ እቲ ፈጨው ክንደርፍ ከለና ኣብ ኖርማል ጓይላ ክጻወት ከለኹ ነቲ ቃላት ቃላት እንዳወሰኽናሉ መጺእና። ስለዚ እቲ ስምዒት ዘመንጨዎ ነገር ከኣ ኩሉ ግዜ እንታይ እዩ? እቲ ሓቀኛ ስምዒት ማለት እዩ። ስለዚ ሓቅኻ ኢኻ። ኣብቲ እዋን እምበር መበገሲና እዚ ዝብለካ ዘለኹ እዩ። ነቲ ናይ ኣምሓራ ንምንታይ እዩ ዓብሊሉ? ናህና ከለና ዝብል እዩ ነይሩ። ኣምሓራ ነቲ ሽዑ ዝነበረ ናይ ምስፍሕፋሕ ናቶም ገብሩ ነይሮም። ንሕና ከኣ ናይ ግድን ኢና ባህልና፣ ሃብታም ባህሊ ኣለና ንሕና ዝጸንሐ። ስለዚ ትሽዓተ ብሄራትና ከመይ ጌርና ነዚ ከም ንገብር ተባሂሉ በብዘለዎ፣ ሓደ ሓደ ነብትግረ ብገለ ነይሩ እውን ብተዛማዲ ከምኡ ዝኣመሰለ ነገር እውን ጽቡቕ። ግን እቲ ስምዒት ትብሎ ዘለኻ ብልክዕ እንዲኻ ትዛረብ ዘለኻ። እቲ ስምዒት ግን ኣብ ሓቀኛ ዝዓበየ ናይ ሜዳ ስምዒት ግን ጠርኒፋትና ማለት እዩ። ንሱ እዩ እቲ ስምዒት፣ ልክዕ ኣብቲ ናይ ብሓቂ ስምዒት መጺኡ። እቲ ንሕና ንኸምዚ ኣምሰለ መቐይሮ ኢልና ዝገበርናዮ ሲ፣ ደሓር ነብሱ ዝኸኣለ ሳዕስዒት ቅዲ፣ ሕንክሰኒ ዶ፣ ፈጨው፣ ሰላሰ ዶ፣ ገለ እንዳልካ ሕጂ ካብቲ ኣብኡ እቲ ሳዕስዒታት ንገብሮ ዝነበርና ስምዒታት፣ ሽዑ ወናማት ናይ ብሓቂ በዓል ታንኪ ግዜነሽ መንግስ፣ በዓል ጓል ኣንከረ፣ በዓል ወዲ ሻውል ዜነብ በሽር፣ ኣነን ነጸረኣብን ከኣ ብክራር ጊታርን ጌርና ክንገብር ግርም እዩ ዝብለካ። እቲ ጓይላስ ፍሉይ ጓይላ ቅዲ ነብሱ ዝኸኣለ ክንገብር ክኢልና። ዝያዳ ካልእ ቅዲ ክንገብር እውን ብድሕሪኣሲ ንሓስብ፣ ግን ክንገብር ኣይከኣልናን ካብኣ ንላዕሊ። ናይ ብሓቂ ንሳሲ ክንትክኣ ንኽእል። ዋላ ንዓ ክንደግማ ክንደይ ሰብ ሕጂ ወዲ ትኹል ዝያዳ ይደግማ። እዚኣሲ ምስ ዘሎ ናይ ቴክኖሎጂ መላልኣስ ኣጽሪኻ ዘይትደግም ይብለኒ እዩ። ከምጽኦ ንእሽቶ ነገር እንድሕር ንዓኣ ቀኒሰላ ግን ክጸልኣኒ እዩ ንዓይ። ክጽላእ እያ ኸኣ። ስለዚ እቲ በዓል በረቐ ዝገበርዎ ኣመላልኣ ናይ ብሓቂ ግን ኣነ ዝገርመኒ ኣብ ኣመላልኣ እዩ። ሽዑ ዝተመልአ ክሳብ ሕጂ ትማሊ ዝመላእናዮ ሲዲ ኣብ ዕዳጋን ኣብ ዝተፈላለዩ ንገብሮ ነበርና ሲ ዓመት 2 ዓመት ተገይሩስ ስክራክ ክገብር ይጎድል ዋላ ዝተፈላለየ ናይ ሜዳ ዝነበረ እቲ ስቱድዮ ግን ኩሉ ዝነበረና ምልኢት ረእዮ ኣብዚ ስቱድዮኹም ኣሎ ገርመካ እዩ እሞ እታ ፈጨው ትብል ናይ ብሓቂ ሓደ እቲ ናይ ህዝቢ ስምዒት ኣብ ልዕሉ እሳ ዝፈጠረቶ ሳዕስዒትን ቅድን ኣካይዳን ከምዚ ሕጂ ንገብሮ ዝነበርና መንግስተ ሰማይ ዋርሶ ናይ ብሓቂ ኢሳያስ ጸጋይ ብጣዕሚ እየ ዘብሎ። በዓል እሱ ኣብ ናይ ሓንቲ ነገር ድራማ ገይሩ ዝገበርናያ ጓይላ እውን ኣላ። ልክዕ ካብኣ ዝተበገሰት ንሳ እያ እታ ጓይላ። ስለዚ ኣዝዩ ስምዒታትን እቲ ዝነበረ ህሉው ኩነታትን ክልቲኡ ተደማሚሩ ኣብቲ ናይ ባህላዊ ስራሕ ናይ ብሓቂ ዓቢ ክስታይ ሂብና እሞ ዓባይ ኣርእስቲ ኢኻ ኣምጺኻ ክብለካ ደልየ። ኩልኹም ትስዕስዑ፣ ወንኹም እናውጻእኩም ኢኹም፣ እዚ ንሰምዓኩም ዘለና። ጀሪካን እምበር ኣሎ፣ ጀሪካን እምበር ኣሎ፣ እዋ። ጀሪካን ኣሎ። ኮቦሮ እኳ ደይነበረና ሽዑ። ጀሪካናት ሒዝካ፣ እዘን ትርእየን ናይ ባህሊ ምሳና ዝነበራ ሽዑ በዓል ታንኪ ግዜነሽ፣ በዓል ጓል ኣንከረ ገለ ዓይነት እየን ናይ ብሓቂ። ዋላ ኣነ ዝከረኒ ሽዑ ወይኒ እዛ ሰለመ ወይነ ዒተ እዋ። ኣብ ሓቂ እያ ንፍዕቲ ኣብቲ ታሽሙ ኣብኡ ትገብሮ ዝነበረት ስምዒትን ምስቲ ጓይላ ዝነበረ ጸወታ ዝነበረ ወይ ገለ እንዳልና ንገብሮ ኣብቲ ዳሕራይ ከነምጽኦ ከለናስ ክመጸልና ኣይከኣልን። ከምኣ ክንፍትን ሓንቲ ፈጨው ኢለ ዝገበርኩዋ ነይራ ሓንቲ ጓይላ ምስ መርዓ ተሓሒዘ በዓል ወዲ ለተ ገለ ተኣዘና ግን ነቲ ክትክእ ዝኽእል ነገር የለን። ስለዚ ሓቀኛ እዩ ነይሩ። ሓደ ንሕና ኣነ ወዲ ሻውል ክንገብሮ ከለና እቲ ስምዒታት ብጣዕሚ ክስታይ እዩ ነይሩ። ካብኡ ንላዕሊ ከዓ እተን ሳዕሳዕትና ኩሉ ግዜ እንታይ መስለካ ፊድባክ እቲ ዝስዕስዕ ዘሎ፣ እቲ ዝሰምዕ ዘሎ፣ እቲ ዝገብረልካ ጠቓዒት፣ እቲ ዝበካ ስምዒት እኮ እዩ መሊሹ ዘንህረካ። ኣብታ እዋን እቲኣ ኣብታ ስቱድዮ ዝነበርናያ ኣብ ዓራግሲ ብሳዕስዒቶምን በቲ ኣካይዶምን በቲ ዝገብርዎ ዝነበሩን እዩ እቲ ዝዓበየ ነቲ ህይወትን ስምረትን ሂብዎ እሞ እታ ፈጨው ትበሃል ኣነ ናይ ብሓቂ ዓባያ ቁሩብ እንታይ ቅርሲ እያ። ሕጂ ግን እንታይ ሓደ ሓደ ነገር ኣንዊሕልካ ዘረባ እምበር ክትካእ ደይክእል፣ ኣነ ከማን ክትክኦ ኣይከኣልኩን እቲ ጓይላቲ። ሓደ እቲ ጓይላቲ ነባር ጓይላ እዩ። ምስ ህይወት ገድልናን ቅርስታትናን ናይ ብሓቂ ጎድኒ ጎድኒ ክነብር ዘለዎ እዩ። ኣብ ቲቪ ድዩ ኣብ ረድዮ ድዩ ቀጻሊ። ምኽንያቱ ሓደ ሰብሲ ዋና ወይ ከዓ እሱ ከሎ ዋላ መይቱ እውን እኮ ሕጊ ኣለዎ። እዚታት ይብል። ሕጂ የህስሶ ንምባል እየ እምበር ስለምንታይ ይድርፍ ማለት ኣይኮን። ግን ልክዕ ኣይምፅዎን እዮም። ኣብ ፈቐዶ መርዓታትን ገለን ዝተገብረ ምፅእ ኣቢልካ እንድሕር ተእትዎ ኮንካ ነቲ ኦሪጂናል፣ ነቲ ናይ ብሓቂ ታሪክ ዘለዎ፣ ነቲ ናይ ብሓቂ ናይ ታሪክ ዝኾነ ተሰኒዱ ዘሎ ኣብዚ ካልእ ነገር የምፅእ። ሰማዕ ከዓ ናቱ ብዙሕ ነገር ርእይቶታትን ናቱ ብዙሕ ኮሜንት የምፅኣልካ። ስለዚ ነዚ እምበር ልክዕ ክመፅእ ዝኽእል ተዝኸውን ኣነ ምደገምክዎ ኣብዚ እዋን እዚ። ሕጂ ቁሩብ ፀገማት ምስ ከምኡ ዝኣመሰለ እምበር እዚ ዓብዪ ናይ ብሓቂ ክሳይ ዘለዎ ነገር እዩ። ዓባይ ኣርእስቲ ኢኻ መሪፅካ እየ ዝብለካ። ስቱድዮ ቅድሚ ምእታውኩም ዝገበርኩሞ ልምምድ ከመይ ይመስል? እወ፣ ሕጂ ብዚታት ስቱድዮ እዛ ዝብለካ ናይዛ ፈጨው ከም ፈተነ፣ ከም ጓይላ ኣብቲ እንዳ ኣርባዕተ ከለኹ ስለ ዝጀመርኳ እምበር፣ ንሕና ክንገብራ ከለና ማእከላይ ባህሊ እንታይ ነይራ ዓባይ ነገር ከም ትመክሮ ዑደት ደገ ንኸይድ እሞ፣ እቲ ልክዕ ናይ ትሽዓተ ብሄራትና ደርፍታት ዝተፈላለየ ነገር ንጻወት። ንሱ ምስ ወዳእና ሙዚቀኛታትና ስለ ዝደኽሙ፣ እተን ተላሃይትና ስለ ዝደኽማ እንታይ ንገብር? ኣነን ወዲ ሻውል ፈጺሙ ይደክም እዩ ዝነጸላ። ኣነን ንሱን ነቲ እንዳዕረፉ ከለዉ ጓይላ ንጻወት። ሕጂ እዚ ብዙሕ ኣብ ደገ ንገብሮ ዝነበርና እሱ ጠቒሙና ንርእሱ። ኣብ ዑደት ንኣብነት ዳርጋ ዓመትን ገለን ዝገበርና ኣሎ። ካብ ሜዳ ከይድና ኢና ናጽነት ኣይረኸብና ነርና ሽዑ። ብሱዳን ኣቢልናስ ነዊሕና ጌርና። እዘን ኣብዚኣ ዝገበርናየን ስምረት ነይራትና ምስ ወዲ ሻውል። ነዊሕ ኣብ መንጎ ሙዚቀኛታትና ክዕርፉ፣ ተላሂትና ክዕርፉ ንገብሮ ነበርና። እዚኣ ዓባይ ልምድ ነይራ። ሕጂ ብቲ ጸወታ ወዲ ሻውል ነቲ ኩሉ ዝገብሮ ዝነበረ፣ ነቲ ኣነ ዝደርፎ ዝነበርኩ፣ ነቲ ናይ በረኸት ድዩ ዝተፈላለየ ጌርና ንደርፎ ዝነበርናስ ዝያዳ ኣብኡ ኢና እቲ ፕሮቫ ወሲድናዮ እምበር፣ ክንመልኣ ከለናስ ድሕሪ እቲ ናይ ቪድዮ ምምላእ ብዙሕ ደርፍታት ክምላእ ምስ ተመደበ፣ ድሕሪኡ ክንገብራ ከለናስ ኖርማል ኢና ኣቲና። ኖርማል ኣቲና፣ ጀሪካን ኣምፁ፣ ከበሮ ኣምፁ ተባሂሉ፣ ኖርማል ኣቲና፣ ኖርማል ከዓ ደርፍታት እንዳመረፅና ኣነን ነፀረኣብን ነታ ፀወታ ጌርናያ ማለት እዩ። ሕጂ ብዙሕ ንዓኣ ኢልና ፕሮቫ ዝገበርናዮስ ኣይነበረን፣ ኣብ ጉዕዞና ጥራይ ነይሩ። ሓደ ደራፋይ ክጋገ ክእል፣ ኣብ ሙዚቃ ክጋገ ክእል፣ እንደገና ተመለስ ይበሃል። እዚኣ ከመይ ነይራ? ኣነ እንዳለ ደራፋይ፣ ኣነ ባዕለይ ከራባይ። ስለዚ ኣነ ስለ ዝነበርኩ፣ እታ ስምረት ምስ ወዲ ሻውል ኣብ ዝደለኻዮ ይድኣቱ። ላይን ናይ ጊታር እንድሓዝ፣ ወይ ናይ ቤዝ ዝገብር ጊታር ይሕዝ ነይሩ። ኣነ ከዓ ባዕለይ ደራፋይ ነቲ እንተተጋግየ እንተደይተጋግየልና ስቕ ኢልና ኢና ንኸይድ ነርና። እሱ ከዓ እቲ መቐረት ከዓ ሂብዋ፣ ክሳብ ሕጂ ከዓ ኣብ ዝኾነ እዝኒ ሰብ ዘላ ማለት እዩ። መረ ነበረና። እንታይ ጽልዋ ፈጢራ ሽዑ ኣብቲ እዋን እቲ እዛ ፈጨው? ናይ ብሓቂ። ሕጂ እሳ እያ እታ ትገርመካ። ሕጂ እዚኣ ሽዑ ካብዞም ዓበይቲ ሓለፍትና ከምኡ ርእይቶ ምስ መጸ፣ እዚኣ ምስ ተግበርናያ ብግብሪ ቀልጢፎም እዮም ኣብ ኩሉ በራጊድ ነይሩ ሽዑ። ኣብ ኩሉ በረጊድ ፋሕ ኣቢሎም እንዳ ዜና ኩሉ ነገር ንዕኡ ኣባዚሖም ኣብ ኩሉ ኣብ ስዋ ድዩ፣ ኣብ ምዝንጋዕ ድዩ፣ ኣብ ገለ ድዩ፣ ኣብ ዝኾነ ቦታ እሳ ከም ዝውልዑ ተገይሩ ሽዑ። እሳ ረሲዐ ከማን ስድዒ። ንሳ ሕጂ እታ ዝዓበየ ተራ ተጻወታቶ ፈጨው እዚ ኩሉ ሰብ ተጎምጸጽ ሕንክሰኒ እዚ እንዳተባህለ ኣብዚ ኩሉ ሰራዊትናን ክፍልታትናን ዓብዪ ለውጢ ዓብዪ መቐይሮ እያ ገይራ። ብድሕሩ ናይ ኣምሓራ ወሊዑ ዝሰምዕ ሰብ ኣይነበረን ኣብቲ እዋንቲ። ሕጅስ ለውጢ ገይራ። ኣብኡ ጥራይ ኣይኮነን። ዋላ ሱዳን፣ ዋላ ኣብ ደገ፣ ዋላ ኣብ ዝኸድካ ኣሜሪካን ኤሮጳን ኪድ እንታይ ዓይነት እታ ጓይላ ተቐባልነት ጸኒሕዋ ክመጽእ ከለኹ ብዛዕባኣ ዝሓተካ ሰብ፣ ብዛዕባኣ ዝብለካ ሰብ፣ ብዛዕባኣ ዝሃቡና ክብርን ካልእ ነገር ኮይኑ። ስለዚ ዓቢ ተራ እያ ተጻዊታ ክበሃል ይከኣል። ሕጂ እውን እዛ ፈጨው ኣብዚ ዘለናዮ እዋን ናጽነት እውን ዋላ 29 እውን ጌርና ኣሎና። ዝኾነ ዋላ ዝኾረየ ሰብ ዋላ ኮፍ ኢሉ ዝሰምዓ ሰብ እውን ስምዒት ተለዓዕል እያ። እንታይ ኣሎ ዘስተውዓልካሉ ኣብዚ? ብልክዕ፣ ብልክዕ። ሕጂ እንታይ ድዮም ዝብሉኻ? ዋላ ኣብ ሓደ ጸወታ ትኸይድ እሞ፣ ዕድመ ተዓዲምካ ወይ ናይ ኣዕሩኽትኻ ወይ ናይ ቁሩብ ናትካ ሰብ ኢልካ ትኸይድ እሞ፣ ጓይላ ክጻወቱ ይርእዩ። ጓይላ የጻውቱ። ኣታ ወዲ ትኹል፣ ንዓባ ኣምጻልና እቲ ናይ ሜዳ በጃኻ ንዓ እቶ፣ ከምዚ ባዕልኻ ትኣቱ፣ ከምዚ ባዕልኻ ከይድካ ትገብር፣ መን መደብ ከም ዘለዎ ኣይብል። ክሳብ ከምኡ ብለካ እዩ ሰብ። ምኽንያቱ እንታይ ዝብለካ፣ ኣርእስቲ ናይታ ደርፊ ትሕዝቶታታ ትሕዝቶ ነይርዋ። ትሕዝቶታት እንታይ ነይሩ? ንኣብነትሲ ታሪኽ ህዝባዊ ሓይልታት። ኩሉ ዓደይ ኩሉ ዝነበረ፣ ደብረ ሰላ ናይ ወኪ ዛግረ፣ ደብረ ዊና ናይ ደብረ መዓረ፣ ሓሳብ መጸ ሽግር ክቃለለ፣ ድሌት ተበለጽቲ ከይሰመረ፣ ኣብ ኣዶብሓን ኣብ ትገረግረ፣ ክንደይ ጅግና ናብ ሓመድ ተቐብረ፣ ወይ ክሓስም ታሪኽ ምዝካረ፣ ደም ዘንብዕ ደጉስዓካ ዕረ። እዛ ኩላ ጅግና እናተባህለ መልእኽቲ ደርፍታት ሕጂ ብጣዕሚ እዩ። ወረቐት ከምዚ እናገበርና ኢና ነቲ ግጥምታት ንገብሮ ነይርና። ብዓቢኡ ኸኣ ናይ በዓል በረኸት፣ ናይ በዓል ኢንጂነር ኣስጎዶም፣ ኣቶ ወዲ ገብሩ ባር ኣብዚ ዘሎ ናይ ብሓቂ ወዲ ገብሩ ዝበሃል ደራፋይ፣ ኣነ ካብ ሓንጎለይ ዘይከይድ ሰብኣይ፣ ከምኡ ዝኣመሰለ ደርፍታት ኣብ መንጎ እንዳእተና ቃላቶም ከኣ ኣይድርበን እዩ። ስለዚ ከምኡ ዓይነት ሓዚላ ትኸይድ ዘላ ደርፊ እያ እዛ ደርፊ እዚኣ። ከምኡ ስለ ዝኾነ ከመይ ኢላ እሞ እዛ ደርፊ እዚኣ ክትፈኩስን ክትወድቕን ዘይከውን እዩ። እዛ ፈጨው ከምዚ ንጠቓቕሶ ዘለና ኣብ ባህሊ ኣብ ምብርባር፣ ሞራል ተጋዳላይ ኣብ ምልዕዓል ጥራይ እውን ዘይኮነ፣ እቲ መልእኽቱ ቀሊል ኣይኮነን። እዚ ዝጠቐስካዮ ሕጂ እቲ ዘሕልፎ ዝነበረ መልእኽቲኸ ከመይ ትግምግሞ ንስኻ? እወ፣ እሳ እንድያ ሕጂ ካብተን ሓንቲ ቅድም ኣቢለ ገለ ገለ ቃላት ደምጻኹልካ ንሱ እዩ። ዓበይቲ ርእስታትን ትሕዝቶታትን ዘለዎ እዩ። ሕጂ ንኣብነት በዓል እዚ በዓል ኣምለሰት ኣባይ መኾምቢያ ስራዚ ሕጂ ንኣብነት ኣብ ጓይላ ኣእትየ ዝገበርኩ ኣለዉ። ናይ ብሓቂ እቲ ትሕዝቶ ምስ ህዝቢ ዝዓበየ እዩ። ክንደይ ንህዝቢ ዘበራበረሉ እዩ ንሱ እዩ። በረኸት መንግስተኣብ ንርእሱ ከምኡ ኣሎ። ናይ በዓል በረኸት ዓለም ምሉእ ንርእሲ ዓዲ ዘብረረ ደርፍታት ዜማታትን ገይሮም። በዓል ወዲ ገብሩ ከምኡ ዘይተኣደነ ደርፍታት ሩባ ዓንሰባ እንዳልካ ኣብቲ እዋን ንኣሽቱ ከለና ንሕና ንሰምዖ ዝነበርና። ደሓር መሊስና ደረፍቲ ምስ ኮና ተመሊስና ነቲ ናይ በዓል ወዲ ገብሩ ደርፊ ክትሪኦ ከለኻ እሞ መሊስካ ኢኻ ኣብ ንውሽጢ እቲ ኣቱ። ስለዚ ብጣዕሚ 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 እዩ ዘገርመካ። ሕጂ እንታይ ማለት እየ? እቲ ትሕዝቶታት እዩ ዘዛርበና ዘሎ ሕጂ። እቲ ትሕዝቶታት፣ እቲ ዓበይቲ ርእስን ደረፍትን ዝገበርዎ ስራሕ ኣብኡታት ኢና ንዛረብ ዘለና ሕጂ እምበር ኖርማል ጓይላ ዝኾነ ሰብ ክገብሮ ዝኽእል፣ ኖርማል ክራር ዝኾነ ትሪን ከብሎ ዝኽእል እዩ። እንታይ ደኣ ቅዲ እዩ እቲ ትሕዝቶ። ሕጂ ነባርነት መግለጺ ታሪኽ፣ ታሪኽና እኮ ክድምሰስ የብሉን ክስነድ ኣለዎ ንብሎ እዚ እዩ። ግን ተሰኒዱ ድዩ ካልእ ሕቶ እንድዩ። ዝኾነ ግን ሓደ ንእሽቶ ነገር እዚ ደርፍታት ንገብሮ እውን መግለጺ ህዝባዊ ሓይልታት፣ መግለጺ ህዝባዊ ግንባር፣ መግለጺ ዕላማናን መደባትናን ስለ ዝኾነ ኩሉ ማዕረ ማዕረ ኣጎት እንድሕር ነጻ ወጺኣስ ብዛዕባ ኣጎት፣ እንድሕር ይከኣሎ ብዛዕባ ገለ ምጺኻስ ብዛዕባ ይከኣሎ፣ ብዛዕባ ናቕፋ ተምጺኻ ብዛዕባ ናቕፋ። እንታይ እዩ እዚ ሕጂ ኩሉ ግዜ ማዕረ ማዕረ እዚ ወረ እንተተኻኢሉስ ሓጹር ጌርካ ነንበይኑ ነናቱ ጌርካ ክግበር ኣብ በቦትኡ እዩ ዝግባእ። ከም ሓቂ ኢለ እየ ድኣምን ኣነ። ከምኡ ከኣ እዩ ነይሩ ዘረባና። ግን እዚ ዓቢ ኣርእስቲ ስለ ዘለዎ ምስ መስዋእትን መውጋእትን ምስ ዓቢ ትውፊት ናይ ጅግንነት ዝተፈጸመ ታሪኽ ስለ ዝኾነ እዚ ዘረባ እዚ ክዕቀብ ዘለዎ ገይረ እየ ዝሪኦ ኣነ። ልዕሊ 10 ዝኾና እየን እዘን ናይ ፈጨው። እንተ ደኣ ክሳዕ ክንድኡ ጽልዋ ኣሕዲረን፣ ስለምንታይ ኢኹም ዘይወሰኽኩምለን? እወ፣ ሕጂ መሊስና ክንውስኽ ክንብል ከነበላሹ ኢና። እታ ዓንቶ ዘልኩኻ እያ። ምኽንያቱ እዚአን ጽቡቓት ወቒዐን። ጽቡቕ ነገር ከኣ ሰሪሐን። ኣብ መቐይሮ ህዝቢ፣ ብፍላይ ኣብ ወጻኢ ዝነብር ኣብቲ ሕማቕ ህይወት ዘሎ ህዝብና ኣብቲ እዋንቲ ብስደት ደረጃ ክትሪኦ ከለኻ ኣዝዩ ጸገማት ዝነበረ ህዝብና ዘሕልፎ ነበረ ብዓይንና እውን ስለ ዝረኣናዮ ኣብኡ ናይ ምብርባር ዝሰርሐቶ ስራሕ እዛ ካሴት እዚኣ ርኢኻ ኢኻ ሕጂ ነዚኣ ዘይምብላሻዋ ይሓይሽ ጥራይ እዚኣ ከንቀስምስና ዳሓይሽ እንዳተባህለ ካብ ተዓዘብትን ካብ ኣብ ኩሉ ቦታታት ድብሉኻ ግብረ መልሲ ኢኻ ትብገስ እቲ ዘረባ እምበር ኣነ ክገብር ክሰርሕ እዩ ዘለኒ እምበር ኣነ ክምጉሶ ካሴታ ኣይግባእን እዩ። እንታይ ደኣ ካብቲ ናይ ህዝቢ ኢኻ ትወስዶ። ስለዚ እዚ ደርፊ እዚ እንድሕር ደኣ ልዕልኡ ጌርና እኮ ኢና ክንደይ ጓይላ ደኣ በብንጽል ደኣ ክንደይ እኮ ጌርና ኢና። ብጓይላ ደረጃ ጌርና ኢና። ከምኡ ግን ኣይመጸን። ዋላ ሕጂ እኮ ካብኡ ንላዕሊ በዚ ናይ ኮምፒውተር ሲስተም ጌርካ፣ እዋ። ካብኡ ንላዕሊ ንዕኡ እኮ ብሲስተም ናይ ኮምፒውተር ገይሮም ገብሩ እዮም። ኣይመፅእን እዩ። እታ መጀመርያ ክራር ክብል ከለኹ፣ ኣነ ቀደምሲ ዋላ ብክራር እየ ዝፍትነላ፣ ኣብ ዓዲ ከለኹ እየ። እታ ጥሪምሪም ሰብ ዓዲ ከለና ኢና ነርና። መንግስተ ሰማይ ዋርሶ ኩሉ ግዜ ጠቕሶ እየ ብኢንተርቪው፣ ተስፋኣለም ኣብርሃ። ካብኡ ዝወረስክዋ ክራር እያ እዚኣ። ኩሉ ግዜ እሱ እዩ ንዓይ እዛ ደርፊ እዚኣ ምሂርኒ። ስለዚ ድሕሪኡ ከዓ ንሜዳ ምስ ከድካ ኣብ ህዝባዊ ሓይልታት 77 ምስ ተሰለፍና ከዓ ዘይተኣደነ ህዝባዊ ግንባር ከዓ ንባህሊ ብክልተ ኢዱ ተሲኡ ናይ ብሓቂ ንዕብየት ናይ ብሄራትናን ሳዕስዒትናን ባህልናን ከዓ ዘይተኣደነ ፃዕሪ እዩ። ከም ደረፍቲ ከዓ ገይርና ህዝባዊ ግንባር እድሪ ሽም ሂብና ኩሉ ነገር እቲ ሽም ረኺብናዮ። ገጠምቲ ኮይንና። ኣነ ሕጂ ኩሉ ደርፍታት ባዕለይ ዝገጥሞ ነይረ። ብጀካ ባህሊ ውድብ ምስ ከድኩ ገጠምቲ ዓበይቲ ፈላስፋታት ስለ ዝፀንሑ ደኣ እምበር ኩሉ ግዜ ኣነ በዓል ኣለም ሰገድ ተስፋይ፣ በዓል ፃዕዲ ባህታ ኣይርስዖምን እየ። ምክንያቱ ከም ኣቦ ከም ስድራና ኣብ ገዛኻ ዘለዉ ከምኡ ገይሮም እዮም ደኣልዩና ነይሮም ንዓና። ሕጂ ከምዚ ዝኣምሰለ ሃብታም ዝኾነ፣ ብፅሑፍ ዝተሰነየ ሊቃውንቲ ክትረክብ ከለኻ ደጥረኻዮ ክእለት ኣይብርስን እዩ። ብሓቂ ከዓ እሱ እዩ ጠቒሙና። ስለዚ ኣነ ነቲ ክራርን ደራፋይን ገይረ ዝግምቶ ዝነበርኩ ኣብ ካልእ ስለ ዝበፃሕኩሉ ብጣዕሚ እየ ንኣምላኸይ ዝመስግን። ናይ ብሓቂ ከዓ ነቶም ዓቢ ጎስጓስ ገይሮም ንዕኡ ክእለት በዓል ሰለሙን ፀሃየ፣ በዓል ሰለሙን ፀሃየ ሊቃውንቲ ናይ ብሓቂ ኩሉ ስርሖም ንኩሉ ነገራት ኮፍ ኢሎም ምሳኻ ኣብ ትሕቲ ጨዓ ግጥሚ እንዳገበሩ እዝን ዝን ግበር፣ እዝን ዝን ግበር እንዳበሉ ክገብሩልካ ከለዉ ናይ ብሓቂ እዩ ዝዝክሮ። ኣነ ኩሉ ግዜ ካብ ኣፈይ ኣየውፅኦን እየ። ሽም በየን ረኺብካ ተልካንስ በዚኦም እየ ረኺበ። ኣነ ክራር ናይ ዝሃረምኩ ናይ ዝደረፍኩ ኣይኮንኩን። እንታይ ደኣ እዚ ገይረ ዶ ይብሉ ሊቃውንቲ ነይሮምና ከም በዓል ሰለሙን ፀሃየ፣ ኣለም ሰገድ ተስፋይ፣ እዞም ኩሎም ዓበይቲ ደረስትና። ስለዚ ነዚ እሞ ከመይ ጌርካ ኢኻ ንስኻ ክትብሎ? ስለዚ እዚኦም ናይ ብሓቂ ነዚኦም ሒዝካ ዝረኸብናዮ ሽም ስለ ዝኾነ ንዘለኣለም ከተኽብሮምን ከነኽብሮን ኢለ እየ። እምበር ኣነ ደኣ ክራርን ጎረሮን ደኣ ነይሩኒ። እሱ እውን ቀሊል ነገር ኣይኮነን። ንሕና እውን ንጥቀመለን ኢና እዘን ናይ ፈጨው ደርፍታት። ሓደ ሓደ ግዜ ንመበራበሪ ንሰማዕቲ ኢልና እውን ንእትወን ኢና ብመደብ። ክትሰምዖ ከለኻ ፈጨው እንታይ ይቕጀለካ ወይ እንታይ ይመጸካ? ልክዕ ኣብ ዓራግ ኣብታ ሽዓ ምስ በዓል፣ ምስዞም ጉጅለ ባህለይ ብሓበረ ኮይና ክንስዕስዕ ክነጥሩ ከለዉ፣ ናበይ ኣምፂኦም ዕልል ክብሉ ከለዉ፣ ኩሉ ነገራት ኣብኡ ከበሮ ጀሪካን ሒዞም ክገብሩ ከለዉ፣ እሳ እያ ትመፀኒ ልክዕ ናይ ኩሉ ግዜ። እሳ፣ ታለ እስኪ እታ ወዲ ገለ መለ ገለ ዝብል ታሽሙ ኣለዎ ሕጂ። እዋ። ሕጂ ኩላ እሳ እያ ትመፀካ። ምክንያቱ እታ ስምዒት። ሕጂ፣ ልዕሊ ኩሉ እቶም ምሳይ ዝነበሩ ዝዋስኡ እቲ ስራሕ ናይ ብሓቂ እዩ። ከምኡ ሕጂ ገለ ዕድመ ወሲድና፣ ገለ ዓቢና፣ ዋላ ሕጂ እኮ፣ ዋላ ሕጂ ሳዕስዑ ንበዓል ግዜ፣ ንበዓል ታንኪ ንዕነስ ክሳዕስዓ በዚ እንተትብለን ሕጂ ቁሩብ እቲ ዕድመ እቲ መንኩብ፣ እቲ መንኩብ ከምዚ ምበለ። እቲ ኣክሽን ግን ምፀንሐ። እቲ ኤክስፕሬሽን ኣሎ። ኣሎ። ስለዚ ሎሚ ከምኡ ኮይንና እምበር ፅቡቕ ነገር እዩ ነይሩ ማለት እየ። እሞ ወዲ ትኹል፣ ምናልባት፣ ሞያኻ ስለ ዝኾነ እቲ ድምፃዊ ኢኻ፣ ሙዚቀኛ ኢኻ። እሞ እቲ ድምፅኻ ከመይ ኣሎ ንኽንመዝኖ ሓንቲ ካብዘን ናይ ፈጨው ደርፍታትካ ሒደት ካልኢት ቁሩብ ብድምፅኻ ከዓ ክንሰምዖ እሞ ናብኡ ክንሰግር። ምሸላ ኮደን መፅእ ኣሎ ጥዑም ዘበን መፅእ ኣሎ። ምሸላ ጉምቢሊ ኣጆኻ ሓረስታይ ክሓልፈልና ኢሉ ኣጆኻ ሓረስታይ። እዚታት ዝኣመሰለ ኣሎ። ሓንቲ ኣላ ኣባና ኣብዚ ውሽጢ፣ ምናልባት ነቲ ኣርቲስት ደራፋይ ከማን ክሕብሮ ዝደልያ ነገር ኣላ። ሓንቲ ክሕብሮ እየ ካብ ባዕለይ። ኣይዳነን ትብል ደርፊ ኣለሃና ኣነ። ኣይዳነን፣ ኣይዳነን እየ። ዓደይ ከይረኸብኩስ ኣይዳነን። ብልክዕ ከዓ ዓዲ ምፅኢና ሃገር፣ እዚ ደርፊ እዚ ከዓ ከም ካናቴራ ኣይዳነን ዝብል ኣብ ነፍሲ ወከፍ ካናቴራ ገይሩ ህዝቢ ኤርትራን ወጻእን ዘሎ ንኹሉ ነገር ዝደርፎን ዝዝይሞን ዘሎን እዩ። ኣይላለን ድዩ ዋላ ኣይገለን ዝብል ኣይማኖን ደኣ፣ ኣይማኖን እዩ ገይርዋ። ቀይሩ ዝደረፋ ኣሎ። ሓደ ንፉዕ ካብዞም ንፉዓት ደረፍትና እዩ። ኣነ ክሕብሮ እየ ግዜ ገይረ፣ ግን እንተ ደኣ ተኻኢልኩም ከምዚ ዝኣመሰለ ቅርሲ ደርፊ፣ ብፍላይ ከኣ ኣብዚ እኳ ብዙሕ ክድረፍ ኣይሰማዕኳን፣ እንተ ደርፊ ኣውሎ እንዳገበረ ገለ እዩ ዝገብራ። ኣነ ሽም ኣይደልን እየ ኣብዚ ዘይናቱ ክቦ። ኣነ ግን ብኣካል ክረኽቦ እየ። ከምዚ ዝኣመሰለ ደርፍታት ብሓደ ናይ ትግራይ ክንዛረብ ጸኒሕና ምሽ፣ ካብኡ ተግባር ንላዕሊ ዝገበረና ሰብ ኣሎ ኣብዛ ዓዲ ኢለ እየ ዝግምት። ስለዚ ኣነ ክሕብሮ እየ። ብዝኾነ ግን ከምኡ ዝኣመሰለ ነገር ከይድገም ግን ብወገንኩም ኣብዚ ይውላዕ ኣብዚ ስነ ስለ ዝኾነ ነዚታት እውን ከተስተብህሉሉ። ዓደይ ከይረኸብኩስ ኣይዳነን እየ ዝበልካዮስ። ዋላ እታ ዜማ ድያ ዋላ እታ ዜማን ደርፍን እንዲ ኣይማኖን እዩ ገይርዋ። ኣይማኖን ኢሉ እዩ ገይርዋ ዘሎ። እዚኣ ብፍሉይነት እታ ዜማ ንሳ እያ። እሱ ጸጉሩን ገለመሊኡን ኩሉ እቲ ዝገብሮ እሱ እዩ። ግን እሱ ካልእ ደሓን ጸገም የብሉን። ግን ናይ ህዝቢ ዜማ ኢልና ንሕሰቦ። ኣይዳነን ኢልካ ነቲ ዜማ እዚ ቅርሲ ዝኾነ ሙሉእ ሜዳ ኣብ ልቢ ሰብ ዝሓደረ ደርፍታት ንዕኡስ ክቕየር ዘይግባእ ነገር እዩ ዘለኹ ኣነ። ጽቡቕ መዘኻኸሪ እዩ። በዚ ኣጋጣሚ ነመስግነካ፣ ክብርን መጎስን ንኹልኹም ኣብኣ ዝተዋሳእኩም፣ ነቲ ስምዒት እዚ ጌና ህያው ገይሩ ዘንጸባርቕ ዘሎ ትሕዝቶ እዩ። ዕድመና ብምኽባርካ ኸኣ ወዲ ትኹል ነመስግነካ፣ ቀኒልና። ያበለይ፣ ኣነ ኸኣ ንኹሎም ኣብታ ፈጨው ናይ ብዙሓት ደረፍቲ ምጽኤ ዝገበርክዎ ናይ ብሓቂ እሱን ወዲ እሱን ተደማሚሩ እዩ ክብሪ ናይ ኩሉ እሞ ክብረት ይሃቦም። ናይ ብሓቂ ምስ ሞያኦም ብሩኽ ኣብሎም። ሕራይ እሞ ዳናይት፣ ትሕዝቶ ዕላል ኣብ ፈጨው ከመይ ረኺብክዮ? ብጣዕሚ ጽቡቕ ነይሩ፣ ኣዝዩ ሰሓቢ መደብ እዩ ነይሩ። ሰማዕትና እውን ካብዚ ዝፍለ ርእይቶ ኣለዎም ኣይብልን እየ። እዚ ትሕዝቶ እዚ ክሳብ ሕጂ ከይተዳህሰሰ ምጽንሑ ኣዝዩ ዘገርም እዩ። ሕጂ ግን ማይ ኣይሓለፎን። ጽቡቕ መደብ ኣስሚዕኻና ዮናስ። ከምዚ ክትብልዎ ዝጸናሕኩም እዚ ደርፍታት እዚ ኣዝዩ ቅርሲ እዩ፣ ታሪኻዊ እዩ። ብሓቂ። ናብ ወለዶ ክሰግር እውን ኣገዳሲ ይመስለኒ። ዓሚቕ ትሕዝቶ ረኺብና ኣለና።